በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ገና ምሕረቱ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ንዓኹም ዝኸበርኩም ኣሕዋት ናይ እግዚአብሔር አምላክ ሰላም ንስኻትኩም ኩሉ ተስፋ ገብር። ሎም መዓልቲ ብራብዓይ ክፋል መደብና ተራኺብና ኣለና። ቅድሚኡና ጸሎት ክንገብር። ሎም መዓልቲ ጸሎትና ካብ ናይ ሊጦን ናይ ሶሉስ እዩ። ጸሎት ክንጽልይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር አምላክና ንልምነካ ኣሎና ስምካ ዘይመውት ሕያው ዘይደቅስ ትጉህ እዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ንስኻ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትና ምድርን ዘሎ ኩሎም ናባኻ ይንቃዓርሩ ኣለዉ። ዓለም ዝሓስካ እግዚአብሔር ኣምላኽና ንስኻ ኢኻ እሞ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓደሮ ቤት መቕደስካ ካባኻ ስሬትን ህይወትን ክልምን ዝመጻና ኩላትና ሰውትና ንስትንባሮትካ ጸሎትና ተቀበል። ኣበሳና ሕደገልና ናይ ግብር ሓጢያትና ናብ ግብር ሓጢያትና ኣይትጠምት ንስሓና ተቀበል። ጸሎትና ከም ጥዑም መዓዛ ኣብ ቅድሚኻ ትብጻሕ። ጎይታና ኣምላኽናን ትርእን በላይ ትርእን ኢኻ እሞ መሓሪ ጠምተና ተመለሰና ኸኣ ኣብዚ ዘሎን ዓለምን ኣብዚ መጽእን ክንሰግደልካን ስምካ ብሕብረት ክነኽብርን ክነመስግንን ክንውድስን ብቑዓት ግበረና። በቲ ሓደ ወድኻ ብኡ ዘለካ ምስጋናን ጽንዓትን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሚን። ሰላም ንዓኻትኩም ይኹን የሕዋትሓት። እንሆ ብዛዕባ ትምህርቲ 10 ትእዛዛት ትምህርቲ ካብ ንጅምር እንሆ ሎም መዓልቲ ራብዓይ ክፋል ተራኺብና ኣለና። ኣብቲ ቀዳማይ ክፋል መእተዊ ኣገዳስነት ናይ 10 ሕግታት ተማሂርና ነርና። ማለት ነዘን 10 ትእዛዛት ወይ 10 ሕግታት ምሕላው ማለት ንእግዚአብሔር ዘለና ፍቕሪ መግለጺ ምዃኑን ነዘን ሕግታት ምሕላው ማለት ድማ ንእግዚአብሔር ብህይወት ምፍላጥ ምዃኑ ርኢና ነርና። ዳዊት ኣብ መዝሙር 34 ፍቕዲ 8 እግዚአብሔር ሰናይ ምዃኑን ጣዕሙን ረኣዩን ኣብኡ ዝውከል ሰብ ብፁዕ እዩ ከም ዝበለ ንእግዚአብሔር ሰናይ ምዃኑ ነስተማቐረሉ እንኮ መገዲ ነዘን ሕግታት እግዚአብሔር ብምፍጻምን ብምሕላውን ምዃኑ ኣብቲ ቀዳማይ ዝነበረ ክፋልና ርኢና ነርና። ኣብቲ ዝቐጸለ መደባትናውን ከምኡ ተቐዳመይትን ካልኦት ሕግታት ርኢና ነርና። 10 ትእዛዛት ኣብ ቤተ ክርስቲያንና ንንስሓ ክንኣትውን ከለና ካብተን መሰረታዊ ዝወሃባና ትምህርቲ እየን። ቅዱስ ቄርሎስ ዘኢየሩሳሌም ኣብ 4ይ ክፍለ ዘመን ናይ ኢየሩሳሌም ጳጳስ ነበረ። ከምኡውን እቲ ዓቢ ኣቦና ቅዱስ አትናቴዎስ ዓቢ ወይ ከዓ ቅዱስ አትናቴዎስ ሐዋርያ ንሱን ከምኡ ብተመሳሳሊ ዝኾነ ሓደ ሓድሽ ሰብ ክርስትና ህይወት ክጅምር እንከሎ ካብተን ብፈለማ ክመሃረን ዝግበአን ነጥብታት ኢሎም ዘስፈሮም ዞም ክልተ ቦታት ነዘን ን10 ትእዛዛት ዝምልከታ እየን። ነፍሲ ወከፍ ክርስቲያን ን10 ትእዛዛት ክፈልጦ ከም ዘለዎ ክነብሮ ክመሃሮ ከም ዘለዎ ኣቦታትና ምሂሮምና እዮም። ነዚአን ምፍላጥ ማለት ከዓ እንታይ ይሕግዘና እንተልና ኣብቲ ንስሓ ክንኣቱ እንከለና ነዘን ሕግታት እዚአን ንነፍስና መመርመሪ ንነፍስና መፈተሺ መስትያት ኮይነን የገልግላና እየን። ንንስሓ ሰብ ክመጽእ እንከሎ ዝበዝሓና ብፍላይ እቶም ቅድሚ ሕጂ ንስሓ ኣቲና ዘይንፈልጥ ሰብ እንታይ ኢልካ ንስሓ ከም ዝእተው ይጨንቀና እዩ። እንታይ ኢና ንብል ወይ ከዓ ዝበዝሐ ሰብ ንስሓ ክኣቱ እንከሎ እንድሕሪ ነተን በተን ዓበይቲ ዝጅምር ዳ እምበሪ ነፍሱ ኮፍ ኢሉ ናይ ምግምጋም ልማዳት የብልናን ይጨንቀና ኻይኑ ብዙሓት። ነዘን 10 ትእዛዛት ምስ ንመሃረን ግና ነፍስና ክንምርምር ነፍስና ክንፍትሽ ነዘን ሕግታት እዚአን ከም መስትያትን ከም መምዘኒ ጌፍ ኮፍ ኣቢልና ነፍስና ብመንጽር ናይዘን ሕግታት እዚአን ብምርማር ንስሓ ክንኣቱ እንከለና ሓጢያትና ኣብ ምንዛዝ ቀንዲ ዝድግፋና መሳርሒ እየን። ኣቦታትና ኩሎም ኣብ ናይ ንስሓ
ትምህርቲ ክወሃቡን ከሎ ነዚህን ሕግታት እዚአን ከም ቀዳሞትን ይሰርዑዎን ነዚህን ሕግታት እዚአን ምፍላጥ ማለት ነዚህን 10 ትእዛዛት ማለት ተቀዳመይቲ ብጀካይ ካልኦት ኣማልክቲ ይኻሉኻ ካልአይቲ ምስልን ስልናይ ትግበር ሳልሰይቲ ስም እግዚአብሔር በከንቱ ኣይትጸውዕ ራብዐይቲ ሰንበተይ ቀድስ ሓምሸይቲ ኣቦኻን ኣዲኻን ኣኽብር ሻድሸይቲ ኣይትቅተል ሻውዐይቲ ኣይትዘሙ ሻምነይቲ ኣይትስረቕ ታሽዐይቲ ኣይትሓሱ ዓስረይቲ ኣይትመነ ነዚህን 10 ትእዛዛት ጽቡቕ ጌርና ምስ ንርድአንን ምስ ንፈልጠንን ኮፍ ኢልና ሓጢያትና ብምምርማር ንስሓ ክንኣትውን ከለና ብዝግባእ ብልቢ ሓጢያትና ክንናዘዝ ይድግፋና እየን እንታይ ሃንገብ ምክንያቱ ዝበዝሐ ሰብ ብፍላይ ቀዳምት ኣብቲ ፈለማ ግዜ ናይ ንስሓ ይወዝ ጀመረ ሰብ ዝበዝሐ ግዜ ዝሽገር ወይ ከዓ ንስሓ ከኣቱ ይብሉ ክመጽእ እንከሎ ዝበዝሐ ሰብ ብምቕታል ብምስራቅ እዩ ዝሓስብ ዳኣ እምበር ነቲ ምስራቅ ነቲ ምዝማው ነቲ ምሕሳው ጣይ ዝሓስብ ዳኣ እምበሪ ነተን ካልኦት ዳርጋ ነተን ተረፋ ዳርጋ 8 ነተን ተረፋ 6 5 ዝኮነ ሕግታት ግና ዝበዝሐ ሰብ ንነፍሱ ኣይምርምረለን ዋላ ዝኾነ ካህን ክትሓትቱ ትኽእሉ ኢኹም ንስሓ ከኣቱ እንከለውሲ ቶም ደቅኹም ንስሓ ከኣቱ ክመጹ እንከለውሲ ነይነት ሓጢያት መብዛሕትኡ ግዜ ዝናዘዙ እንተልክሞ መብዛሕትኦም ኣይትቅተል ኣይትሓሱ ኣይትዘሙ ነዚህን ሰለስቲአን ጣይን ሰብ ዝበዝሐ ግዜ ዝናዘዘሉ ገሊኦም ከዓ ንምሕሳው ዝናዘዘሉ ኣለዉ ስለዚ ኮይኑ ዝበዝሑ ሰብ ነተን 6 ኣይናዘዘለን ስለዚ ነፍስ ወከፍና ነዚህን ሕግታት እዚአን ጽቡቕ ጌርና ክንፈልጥን ኣለና ንኣብነት በተቀዳመይቲ ሕግ እንድሕር ጀሚርና ብጀካይ ካልኦት ኣማልክቲ ኣብ ቅድመ ይሃሉኻ ዝብል ኣሎ ሽዑ ብመንጽር ዝሕግ ግዜ ኣብ ህይወትና ኣማልክቲ ኣለውና ድዮም ክንምርምር ንኽእል ማለት እዩ ንኣብነት ጣዖታት ኣለና ናብ ጠንቆልት ንኸይድ ዲና ወይ ከዓ ንንብረት ንስልጣን ንሃብቲ ንዑ ኣብ ህይወትና ኣማልክቲ ጌርና ኣቲና ዲና ብኸምኡ ክንምርምሮ ንኽእል ምስልን ስልናይ ትግበር ብናትና መንገዲ ንእግዚአብሔር ኣምላኽ ነምልኾ ብናትና መንገዲ ክንውስኖ ብናትና መንገዲ ክንቀይዶ ዝፈተና ልጋጣሚታት ኣሎ ተኻለይቲ ሕግ ነዚ ነገዚ ክንምርምር ትሕግዘና ማለት እዩ ሎም መዓንቲ ዝነመሃሩ ከዓ ዳሳሰይቲ ስመይ ብኸንቱ ኣይተልዕል ናይ እግዚአብሔር ስም ብኸንቱ ኣልዕልና ንፈልጥ ዲና ኣብ ላግጽ ድዩ ወይ ብሕርቃን ድዩ ወይ ብዘይ ብሸለልትነት ድዩ ነልዕል ዲና ምሽ ነዚ ነገዚ ክንምርምር ሕግዘና ራብዐይቲ ዝበዝሐ ሰብ ካ ዘይናስሓላ ዚኣዩ ሰንበት ይቀድሱ ሰንበት ቤተክርስቲያን ዘይምኻድናስ ሓጢያት ገይሩ ዝርዳእና ሰባት መብዛሕትና የለና ዝበዝሐ ሰብ ሰንበት ቤተክርስቲያን ዘይምኻድ ሓጢያት ገይሩ ይሓስብኒ ዋላቶም ኣብ ቤተክርስቲያን ዝመላለሱ ሰባት ማለት እየ ሓምሸይቲ ኣቦኻን ኣዲኻን ኣኽቢርካ ዲኻ ማለት ናይ ኣቦ ናይ ወለድኻን ናይቶም ናይ ልክዕ ናይ ወለድነት መዝነት ዘለዎም ካልኦት ናይ ቤተክርስቲያን ኣገልገልቲሲ ነትናቶም መዝነት ኣኽቢርካ ትነብር ዲኻ መብዛሕትኡ ግዜ ኣቦኻን ኣዲኻን ኣኽብር ዝበሃል ዝብል ሕጊ ንቆልዑት ዝምልከት ሕጊ ጣይ ዝበዝሐ ገይሩ ዝሓስቦ ሻድሸይቲ ኣይትቅተል ምናልባት ንሰብ ኣይቀተልና ንኸውን ግን ሓሪቕና ተቆጢዕና ናብ ሕርቃን ከይድና ዲና ምክንያቱ እሱ ምትሓስ ዘለዎ ንሰባት ብምሕማይ ንቐትል ዲና እዚ ምስ ይተሓዝ እዩ ሻውዐይቲ ንምዝማው ዘይምዝማው ክበሃል እንከሎ ብዙሕ ግዜ ካብ ሰበይትኻ ወፃኢ ዳኣ እምበሪ ቅድሚ መምርዓኻ ዘሎ ዙረትን ዘሎ ዕብዳንን ዝበዝሐ ሰብ ከምዝማው ገይሩ ይሓስቦኒ ምስ ተመርዓኻ ጣይ ገይሩ ዝሓስቦ ሰብ ኣሎ ግን እዚ ኮን ዝሕግዝ ነገር እዚ ሕግዚ ቅድሚ መርዓን ኣብ መርዓ መስኣትኻን እንኮላይ መርዓኻ እንኮላይ ብሕሊናኻ እንኮላይ ብምምናይ ትገብሩ ነገራት ከማ ዝውክል እዩ ሻምነይቲ ብዛዕባ ስርቂ ምናልባት ከይድና ገንዘብ ያልዓልና ንኸውን ግን ናይ ሰብ ግዜ ናይ ሰባት ካልእ ነገራት ሕሊና ዝሰርቕ ነገራት ንዛረብ ዲና ኩሉ ዝነጋት ዘጠቃለል እዩ ዘይምሕሳው ታሽታሽዒት ሕግ እንድሕር መጺና ዘይምሕሳው ንሕሰው ዲና ንሓምድ ዲና ንሰባት ዘይምስሎም ነትሕዞም ዲና ካልኦት ሰባት ዘይግባእ ነገራት ብዛዕባ ካልእ ክዛረቡ እንከሎ ትም ንብል ዲና እዚ ኩሉ ምስ ናይ ምሕሳው ዝተሓዝ እዩ ዓስረይቲ ከዓ ምምናይ ንቐንእ ዲና ብዛዕባ ካልኦት ሓሳባቶም ክሰምረሎም እንከሎ ንቐንእ ዲና ሕማቅ ቅንእ ንሕድር ዲና ከምዚ ዓይነት ነገራት ማለት ስለዚ ነዚህን ሕግታት እዚአን ምስ ንምሃለን ንናይ መንፈሳዊ ህይወትና መርሚርና ብዝግባእ ንስሓ ክንኣቱ ክንናዘዝ ይሕግዛና እየን ስለዚ ኢና ከዓ ኣብ ዝሓለፈ ግዜ ተን ክልተ ሕግታት ኣልዒልና ተማሂርና ተቐዳመይቲ ሕጊ ብጀካይ ካልኦት ኣማልክቲ ኣይኻሉኻ ዝብል ኣልዒልና ብጀካ እግዚአብሔር ኣምላኽ ካልእ ኣማልክቲ ኣብ ህይወትና ቦታ ክህሎም ከም ዘይግባእ እግዚአብሔር ጥራይ ከም ዝኾነ ንጉስ እግዚአብሔር ጥራይ ከም ዝኾነ ኣምላኽ እግዚአብሔር ጥራይ ከም ዝኾነ ኣብ ንህይወትና ከም ማሓደርና ዝግብኦ ንገንዘብ ንስልጣን ንኻልእ ነገራት ክንእዘዝ ከም ዘይግባእና ኣብታ ካልእቲ ክፋል ናይ ትምህርትና ግን ኣብታ ቀዳመይቲ ሕጊ ብዛዕባ ተቀዳመይቲ ክንመሃር ከለና ትዝክርዎ ኢኹም ሽዑ ጽቡቕ ጌርና ተማሂርና ነርና እንድሕር ደሊኹም ተመሊስኩም ረኣይዎ ስምዕዎ ብድሕሪ ዝቐጸለ ከዓ ምስልን ስልናይ ትግበር ኣይትስገደሎም ዝብል ኣልዒልና ከዓ እግዚአብሔር ኣምላኽና በዓሉ መንነቱ ንሱ በዓሉ ስለ ዝገለጸልና ክነምልኾ እንከሎና ከዓ በት ንሱ ዝገለጸልና መንገዲ ዳኣ እምበሪ በት ንሕና
ንዓና ብዝሕጉስ መገዲ ወይ ንዓና ከም ዝጠመና ጌርና ወይ ከዓ ምስልን ስእልን ብምግባር ብምውሳን ብምድራት ገደብ ብምግባር ክነምልኾ ከም ዘይግባእና እንታይ ዳ ነቲ ንሱ ዝገለጸልና ሰማያዊ ስርዓት ኣምልኾ ተቐቢልና ተረዲእና ብእምነትን ብትግሃትን ክነገልግሎን ክነምልኾን ከም ዝግባር ኢና ነርና እዚአን ኣብተን ዝሓለፈ ትምህርትና ነዝሪና ነርና ሎም መዓንቲ ከም ፍቓድ ኣምላኽ ሳሰይቲ ሕጊ ክነልዕልና ታሳሰይቲ ሕጊ እንታይ እያ ትብል እግዚአብሔር ኣምላኽ ስሙ ብኸንቱ ዘለዓለ ከይቀጽዕ ኣይሓድጎን እዩ እሞ ስም እግዚአብሔር ኣምላኽ ብኸንቱ ኣይተልዕል ይብል ዘጸአት 20 ፍቕዲ 7 ተመሳሳሊ ኣብቲ ዘዳግም 5 ፍቕዲ 11 እውን ተመሳሳሊ እዩ ብግእዝ ይትምሃል ስም እግዚአብሔር ኣምላኽከ በሐሰት እግዚአብሔር ንስሙ በሐሰት ብኸንቱ ዘለዓለ ሰብ ከይቀጽዕ ኣይሓድጎን እሞ ስም እግዚአብሔር ኣምላኽ ብኸንቱ ኣይተልዕል ይብል ሕጊ እዚ ሕጊ እንታይ ዝምህረና ሎም መዓንቲ ከም ፍቓድ እግዚአብሔር ክንምሃሪና ዘስተውዕል ልቦና ንኹላትና ይዓድለና ተቐዳመይቲ ሕጊ መን ይምለኽ ንዝብል ሕቶያ መሊሳትልና መን ይምለኽ እግዚአብሔር በይኑ ንሱ ይምለኽ እዩ ሽዑ ተኻለይቲ ሕጊና ብኸመይ መገዲ ይምለኽ እያ ትነገረና ነይራ ንሱ ከዓ በቲ ንሱ ዝገለጸልና መገዲ ኢልና ሕጂ ነዚአን ክልቲአን ድሕሪ ተረዲእና ሽዑ ናብ ሳሰይቲ ሕጊ ክንመጽእ ከለና እምበር እግዚአብሔር ዘኣምላኹ ዝኾነ ሰብ ንእግዚአብሔር በቲ ንሱ ዝገለጸሉ መገዲ ንእግዚአብሔር ኣምላኽ ዘምልኽ ሰብ ዛሳሰይቲ ሕጊ እግዚአብሔር ንድሕር ኮይኑ ኣምላኽካ ንእግዚአብሔርካ በቲ ንሱ ዝገለጸልካ መገዲ ጌርካ ተምልኾ እንድሕር ኮንካ ናይዚ ክልተ መርኣያ ስሙ ብኸንቱ ዘይምልዓልካ እዩ ሕጂ ስሙ ብኸንቱ ዘይምልዓል ክበሃል እንከሎ ዝበዝሐ ሰብ ትኺልና ናብታ ስምጣይ ኬርና ብዛዕባ መሓላ ብዛዕባ ገለጣ እዩ ዝመስለና ግን እዚ ሕጊ እዚ ልዕሊኡ ዕሙቕ ዝበለ ከም ዘለዎ ኣብዚ ናይ ኣቦታትና ትምህርቲ ካብ ዝረኸብናያ ጌርና ክፈሓቢና ክነሪና ቅድሚኡ ግና ብዛዕባ ስም ስለምንታይ እዩ እግዚአብሔር ኣምላኽ ብዛዕባ ስም ዝግደስ ስምከ ናይ ነገረ ስም እስከ ቁርብ ክነልዕል መጀመርታ መክብብ ምዕራፍ 7 ፍቕዲ 1 ካብ ጽቡቕ ሽታሲ ጽቡቕ ስም ይሓይሽ ይብል ጽቡቕ ስም ኣገዳሲ እዩ ኣብ መጽሓፍ ቅዱስ ነንብብ ከለና እቶም ሕማቕ ዝገበሩ ኩሎም ብሕማቕ ክለዓሉ እንከለዉ እቶም ጽቡቕ ዝገበሩ ግና ብጽቡቕ ይለዓሉ እኳ ደኣ እቲ ስሞም ከማን ንናይ ጽቡቕ ነገራት መግለጺ ጌርና ንጥቀመሎም ደቅና ክንወልድ ከለና ብስም ናይዞም ሰናይ ዝገበሩ ሰባት ስም ንህብ ኣለና ስም ኣገዳሲ ነገር እዩ ስም ጥብቆ ነገር ጥራይ ኣይኮነን ስም ከም መላገቦ ጥራይ ነገር ኣይኮነን ስም ናይ ሓደ ነገር መንነት ወይ ባህርያት ታሪክን ህላውን ዝገልጽ እዩ ዘሎ ነገር ጥራይ እዩ ስም ከዓ ዘለዎ ስም ናይ ሓደ ምህላው ትርጉም እዩ እምበርከስ ዘሎ ሰብ ዘሎ ነገር ስም ኣለዎ ንሓደ ሰብ ብስሙ ምጽዋዕ ማለት ነቲ ሰብ ከም ትፈልጥ መረጋገጽ እዩ ስለዚ ኢና ምስ ሓደ ሰብ ክንላለእ እንከለና ወይ ከዓ ምስ ዘይንፈልጦም ሰባት ተራኺብና ክንላለእ እንከለና ኩሉ ግዜ ስምና ኢና ንቀያየር ንሓደ ሰብ ዝኾነ ርክብ ወይ ከዓ ዝርብ ክንገብር እንከለና ከማን ብስሙ ብምጽዋዕ ኢና ምስኡ ክንዛረብ ምስኡ ክንላዘብ ምስኡ ሓሳባት ክንቀያየር ንፍትን ስም ጥራይ ከምዚ ኣቕሊና ንሪኦ ነገር ኣይኮነን ስም ኣገዳሲ ነገር እዩ ስም ስለዚ ኢና ስም ክነውፅእ እንከለና ስም ንህቦ ዘለና ሰብ ናይ እምነት ንታሪክ ንግብሪ ንኹነታት ዘማእኸለ ስም ኢና ነውፅእ ኮሚጌና ነውፅእ ስም ብጣዕሚ ኣገዳሲ ነገር እዩ ሕጂ ኣብ መጽሓፍ ቅዱስ ከማን ነዚ ነገር ዝገልጽና ብዙሕ ነገራት ኣሎ ስለዚ ኢና ንሕና ከማን ስም ክነውፅእ እንከለና ቤተክርስትያን ሓደ ካብ ትምህርና ነገራት ስም ክነውፅእ እንከለና ኩላትና ክንጥንቀቕ ከም ዝግባእና ቀጻሊ እዮም ኣቦታትና ካህናት ዝምህሩና ንኣብነት ኣብ መጽሓፍ ዘሎ ኣስማት ንውሰድ ስም ክወፅእ እንከሎ ነዚአን ነገራት እዮም ዝርዩ ንኣብነት ስም ክወፅእ እንከሎ ኩሉ ግዜ ንእምነት ንታሪክ ንግብሪ ንኹነታት ዘማእኸለ እዩ ኣብ መጽሓፍ ቅዱስ ነዚ ዝገልጽና ብዙሕ መግለጽታት ኣሎ ንኣብነት አብርሃም ንውሰድ አብርሃም መጀመርታ ስሙ አብራም እዩ ነይሩ አብራም ማለት ከዓ በትናይ ከለዳውያን ቋንቋ ክቡር አቦ ማለት እዩ ግን እግዚአብሔር አምላኽ አቦ ብዙሓት አሕዛብ ገይረካ እዩሞ ስምካ አብርሃም ደአንበሪ ደጊም አብራም አይባሃልን ብምባል ኣብ ዘፍጥረት ምዕራፍ 17 ፍቕዲ 5 ከም ተዛረቦ ስሙ ካብ አብራም ክቡር አቦ ናብ አብርሃም ናብ አቦ ብዙሓት እዩ ስሙ ቀይርዎ ስለዚ ከምኡ ስለዝኾነ ከዓ ስም ይመርሕ እንታይ ይባሃል ስም ይመርሕ ጧፍ የበርሕ ዝበሉ ከማን ወለድና ፈትዮም ከይመስለኩም በርከስ ስም ክተውፅእ እንከለኻ ንሓደገ ነቲ ሰብቲ በቲ ስምቲ ህይወቱ ትቕይዶ ህይወቱ ብሕጂ ዝመጽእ ህይወቱ መስመር ወይ ከዓ መገዲ ተጣጣሓሉ ከም ዘለኻ መርገጽ እዩ ስለዚ አብርሃም ከምኡ እግዚአብሔር ስሙ ስለዝለወጠሉ ኣብ ሮሜ ምዕራፍ 4 ፍቕዲ 16 ክሳብ 17 ከም ዝንሪኦ ከማን ስሙ ነቲ ከም ኣቦ እስራኤላዊ መጠን ዘለዎ ግደጣይ ዘይኮስ ከምኡ ንኩሎም እቶም ብእምነት ዝነበሩ ሰባት ብመንፈስ ንሱ ኣቦኦም ከም ዝኾነ ከማይ ዝነገረና ኣብ ሮሜ ምዕራፍ 4 ፍቕዲ 16 በርከስ ካብ አብርሃም
ክርስቶስ ክውለድ እዩ ኩላትና ብክርስቶስ ስለዝኣመንና ከዓ ኩላትና ውሉድ አብርሃም ኢና ንብሃል ስለዚ ስም ብጣዕሚ ኣገዳሲ እዩ ያዕቆብን ውሰዶ ያዕቆብ መጀመርታ ክውለድ እንከሎ ኣዲኡ ኩርኩሩ ሓዉ ሒዙ ስለዝተወልደ ኩርኩሩ ሓዉ ዝሓዘ ወይ ዘይናቱ ዝደሊ ዝምንጥል ዝዓይነቱ ትርጉም ዘለዎ ጌራ እያ ያዕቆብ ኢላ ስም ኣውፅኣትሉ ዘፍጥረት ምዕራፍ 25 ፍቅዲ 26 በርከስ ዝክሩ እንድሕከምኩም ያዕቆብ መንታ ሓዉ ኤሳው ነይርዎ ኤሳው ብኹር ኮይኑ ስለዝተወልደ ከይቅድሞ ደልዩሲ ንናይ ኩርኩሩ እግሪ ሓዉ ሒዙ እዩ ተወሊዱ ስለዚ ኩርኩሩ ሓዉ ዝሓዘ ወይ ከዓ ናይቲ ብኹሩን ምስ ብኹሩና ሓዉ ዝተቃለሰ ኢላ እያ ያዕቆብ ኢላ ኣውፅኣትሉ እዚ ምስ ናይ ብኹሩና ሓዉ ክወስድ ዝተቃለሰ ሰብ በዛ ኣይቋረፀን ድሓር ኣብቲ ዘፍጥረት ምዕራፍ 32 ፍቅዲ 28 ከም ዝነግረና እግዚአብሔር ኣምላክ ከም ሓደ ዓብይ ሽማግለ ሰብኣይ መሲሉ ዝሓልፍ መሲሉ ክግለጸሉ እንከሎ ናይ እግዚአብሔር እግሪ ሒዙ ከይባረካን ናይ ሓድገካን ኢሉ ንእግዚአብሔር ከም ዝተቃለሶ እሞ እግዚአብሔር ከዓ ደጊ ምስ እግዚአብሔርን ምስ ሰብን ተቃሊስካ ያኸሞ ስምካ ያዕቆብ ዘይኮነ ስምካ እስራኤል ብምባል ስሙ ካብ ያዕቆብ ኩርኩር ሓዉ ናይ ዝሓዘ ስም ትርጉም ዘለዎ ናብ እስራኤል ምስ ኣምላኽ ዝቃለስ ምስ ኣምላኽ ዝተቃለሰ ካብ ኣምላኽ በረኸት ደልዩ ኣምላኽ ንኽባርኮ ደልዩ ክሳብ ምሕቁልቱ ዝስበር ዝተቃለሰ ሰብ እዩ ስለዚ ምቕያስ ስሙ ካብ ዝነበረ ናይ ምትላል ወይ ከዓ ናይ ምትላል መንነት ናብ ኣቦነት ናይ ሓደ ህዝቢ ኣቦ ከም ዝተቀየረ ኣብ ጽሑፍ ዝነግረና ማለት በርከስ እስራኤላውያን ብናይ ያዕቆብ ብናይ ኣቦኦም ስም እስራኤል እዮም ኩሎም ዞም ህዝቢ እስራኤል ተባሂሎም ተጸውዖም ብድሕሪኡ ማለት እዩ ለዚ ስም ብጣዕሚ ኣገዳሲ ዋላ ናይ ሙሴ ንውሰዶ ሙሴ እንድሕሪእናዮ ሙሴ ብዕብራይስጥ ሞሼ እዩ እቲ ዕብራይስጥ ትርጉሙ ግና ካብ ማይ ስለዝወፀ ጓል ንጉስ ፈርዖን ኣብ ማይ ኣብ ፈለግኒ ምስ ረኸበቶ ካብ ማይ ረኸብክዎ ስለዚ ካብ ማይ ስለዘውፃእኽዎ ኢላ ዘጸአት ምዕራፍ 2 ፍቅዲ 10 ከም ዝነገረና ሙሴ ኢላቶ ሙሴ ማለት ካብ ማይ ዝወፀ ማለት እዩ ግን እቲ ስም እቲ ግና ንዕለቱ ነቲ ሽዑ ግዜ ካብ ፈለግኒ ስለዝወፀ እዩ ትስም ተዋሂብዎ ግን መሊሱ ግና እዚ ሙሴ እዚ ንህዝቢ እስራኤል ካብ ባሕሪ ምጥሓል ዘውፅኦም ካብ ናይ ባሕሪ ባርነት ናይ ግብጽ ካውፅዎም እዩ ንህዝቡ ነቶም ህዝቢ እስራኤል ማለት እዩ ስለዚ ስም ኣገዳሲ ነገር እዩ ኣብ ሓድሽ ኪዳን ተመፂና ከማን ከምኡ በርናባስ ንኣብነት በርናባስ ስሙ ዮሴፍ እዩ ኣብ ናይ ግብረ ሐዋርያት ምዕራፍ 4 ፍቅዲ 36 ከም ዝነግረና ማለት እዩ ግን መለለይ ስሙ ግና ወዲ ምትባዕ ወይ ከዓ ወዲ ምጽናዕ ባር ብዕብራይስጢ ወዲ ማለት እዩ ናባስ ከዓ ምጽናዕ ማለት እዩ ባርናባስ ሕጂ ናይ ምጽናዕ እዩ እንድሕሪ ኣብ ግብረ ሐዋርያት ነንብቦ እንከልና ከዓ በርናባስ ካልኦት ንጳውሎስ ክፈርህዎ ወላ ነቲ ዮሐንስ ዝበሃል ንማርቆስ ክፈርህዎ እንከሎ ንሱ ግና ንጳውሎስን ንማርቆስን ዝደግፍ ንቤተ ክርስቲያን ከደልድልዋ እንከሎ ብምትብባዕ ምስ እዚ ስም ዝሰማዕ ግብሪ ዝገብር ነይሩ ኳዳ ዝኾነ ልኡኽ ክልኣኽ እንከሎ ከማን ጳውሎስ ኩሉ ግዜ ናብ ሓደ ምብጻሕ ክልኣኽ እንከሎ ከማን ኩሉ ግዜ በርናባስ ምስ ጳውሎስ ይዝለኣኽ ምክንያቱ ናይ ምጽንናዕ ናይ ምትብባዕ ክእለት ስለዝነበሩ ማለት ስለዚ ስም ኣገዳሲ ነገር እዩ ስለዚ ወለድና ስም ይመርሕ ጧፍ የብርህ ዝተባሃለ ማለት እዩ ካልእ ስም ናይ ምውጻእኻ ናይ ተሓታትነት ናይ ስልጣን ናይ መዝነት ምልክት ኣብ መጽሓፍ ስነንብብ ከለና እግዚአብሔር ኣምላኽ ኣብዚ ምዕራፍ ዘፍጥረት ምዕራፍ 2 ፍቅዲ 19 ከም ዝነገረና ማለት እዩ እግዚአብሔር ኣምላኽ ኒ ኣዳም እዩ ነቲ ንኩሉ እንስሳታት ስም ከውጻሉ ዝገበረ ማለት እዩ እንታይ ዝብለና ጽሑፍ እግዚአብሔር ኣምላኽ ድማ ንኩሉ ኣራዊት መሮርን ንኩሉ ዓዋፍ ሰማይን ካብ ምድርን ገበረ እንታይ ከም ሰሚየ ምእንቲ ክርኻ ናብ ሰባ ምጸን ነቲ ያው ነፍሲ ዘሎ ኩሉ ከዓ እቲ ሰብ ከም ዘውጻሉ ስሙ ንሱ ኾነ ሰብ ድማ ንኩሉ እንስሳ ንዕዋፍ ሰማይን ንኣራዊትን መሮርን ሰስሙ ሃበ ይብለና ነትናቶም ዝገብሮ ግብር እንዳረኣየ ስም ይሂቦም ነይሩ ስም ይሂቦም ወለዲ ንውሉዶም ስም የውጽያ ከውጹን ከሎ ከዓ ምስ እግዚአብሔር ዘሎም እምነት መግለጺ ወይ ከዓ ንኹነታቶም ዝነግር ወይ ከዓ እንድሕርባታ ባይቶም ዝገልጽ ገበም ዝጽውዑ ንኣብነት ሳራ ውላድ ምስ ወለደት ስለዝሰሓቀት ስለዝገበርላ ንወዳ ይስሓቅ ኢላቶ ወላ እግዚአብሔር ኣምላኽ ከማ ውላድ ወልዲኺ ስሙኻ ይስሓቅ ትብልዮ ስለዝበላ ማለት እዩ ሃና ውላድ ምስ ወለደት ሳሙኤል ኢላቶ ሳሙኤል እግዚአብሔር ይሰምዕ ኢላቶ በርከ ጸሎታ ሰምዕ ውላድ ስለዝሃባ ማለት ከምኡ ኣብ ካልእ እንድሓንቢብና ኣብዚ ምዕራፍ 35 ዘፍጥረት ምዕራፍ 35 ፍቅዲ 18 ክብ ዝነግረና ከማን ያዕቆብ ንቢንያም ከውጻሉ ስም ከውጻሉ እንከሎ ኣዲዩ ክተውጻሉ እንከላ ስሙ ንዑ እንታይ ኢላቶ ቤንዖኒ ሊያውጽያትሎ ናይ ቢንያም ስም ንሕዘኪርና ኮነ ከዓ ይብላ ኣብ ዘፍጥረት ምዕራፍ 35 ክብ ዝነግረና ክትመውት ከላ ነፍሳ ክትወጽእ እንከላ ድማ ስሙ ቤንዖኒ ያውጽያትሎ ኣቡኡ ግና ቢንያም ኢሉ ኣውጻሉና ስሙ ይቅይረሉ እዩ ስለዚ
ስም ኣገዳሲ ነገር እዩ ኣብ ትንቢታ ዳንኤል ምዕራፍ 1 ክነንብብ ከለና ከማን ሓደ ዘገርም ታሪክ ንፈልጥ ኢና ሓደ ታሪክ እንታይ ዝነገረና እዞም ሰለስተ መንእስያት ዳንኤል ሃናንያ ሚሳኤልን አዛርያን እዚኦም ሰለስቲኦም መንእስያት ምስ ራብዓዮም ዳንኤል እዞም ኣርባዕተዮም መንእስያት ናብ ናይ ባቢሎን ምርኮን ከለዉ ስሞም ናይ ሓለቃ ስሉባት ስሞም ይቅይሮ እዩ ንምንታይ ዝቅይሮ ንኣብነት ዳንኤል ዝነበረ ስሙ ናብ ቤልሻፅር ክቅይሮ እዩ ንሃናንያ ናብ ሲድራቅ ክቅይሮ እዩ ንሚሻኤል ናብ ሚሳቅ ክቅይሮ እዩ ንአዛርያ ከዓ ናብ አብዴኖጎ ክቅይሮ እዩ ሕጂ ንምንታይ እዞም ሰባት እዚኦም ስሞም ዝቅይሮም ዘለዉ ኢልና ቆርብ ክንሓትት ከማን ኣገዳሲ እምበርከስ እቲ እዞም መንእስያት መጀመርታ ዝነበሮም ስሞም ንእግዚአብሔር አምላክ ነቲ ንሶም ዝኣምንዎ አምላክ ንእግዚአብሔር አምላክ ነቲ ሰማይ ምድሪ ዝፈጠረ አምላክ ንዕኡ ክብሪ ዝህብ ስም ነይርዎ ዳንኤል ሽሙ ዳንኤል ማለት እግዚአብሔር ይድይን ወይ እግዚአብሔር ዳኛ እዩ እግዚአብሔር ፈራድ እዩ ማለት እዩ እቲ ሓለቃ ስልባትና እንታይ ገይሩ ሽሙ ቀይሮ ቤልሻፅር ኢሎ ቤል እትንሶም ዘምልኽዎ እቲ ቀንዲ አምላክ ናይ ባቢሎንያን አምላክ ቤል ወይ በዓል ሽሙ ሽዑ እንታይ ዝቀየር ዘሎ መስለኩም ቤል ወይ በዓል ንህይወቱ ይሕሉ ዝዓይነቱ ሽሙ ዝቅይረሉ ሕጂ ራእይዎ ካብቲ ንእግዚአብሔር ዝውክል ዝነበሮ ስም ዳንኤል ናብ ቤልሻፅር ነቲ ንሶም ዝኣምንዎ አምላክ እዮም ጣዖት እዮም ዝቅይርዎ ዘሎ ኣስማቶም ማለት ከምኡ ሃናንያ ወሰዶ ሃናንያ ማለት ሃናንያ እንታይ ዝባሃል ያህዌ ወይ ይህዋ ጸጋዊ እዩ ይህዋ ጸጋ ይዕድል እዩ ማለት እዩ ግን ከቅይረሉ እንከሎ ግን እንታይ ኢልዎ ናምንታይ ቀይሮሞ ናብ ሲድራቅ ቀይሮሞ ሓደ ካብቲ ንሶም ባቢሎናውያን ዝኣምንዎ አምላክ ናይ ወርሒ አምላክ ዝብሎ አኩ ወይ አቁ ከከምታ ጻውዕ ብዘይገድስ ግን አኩ ወይ አቁ ብሎ ገሊኦም ክብልዋ ገሊኦም ቅብልዋ ሕጂ ካብ ሃናንያ ናብ ሲድራቅ ቀይሮን ከሎ እታ አቅ ነታ ናቶም ናይ ወርሒ አምላክ ንዑ ንክትውክለሎም ኢሎም ዝቅይሮ ዘሎ ትርጉሙ ከዓ መጀመርታ ዝነበረ ትርጉሙ ሃናንያ እዩ ይሃዌ ይህዋ ጸጋዊ ማለት እዩ ኣብቲ ክቅይሮም ከሎ ስሞም ግና ናብ ሲድራቅ ግና አኩ ወይ አኩ የመሓድር አኩ ይእዝዝ ዓይነቱ ሽም ዝቅይሮ ዘሎ ሚሻኤል ከዓ ልክዕ ምስ ሚካኤል ትርጉም ዘለዎ ኣያ ሚካኤል ዳርጋ ሓደ ዓይነት ተመሳሳሊ እዩ መን ከም አምላክ ማለት እዩ ሽዑ ካብ ነታ ሚሻ ገዲፎም ነታ አኽ ወሲኾም ሽዑ ሚሳ ገይሮማ ሚሻ ከዓ ሽዑ መን ከም አኩ ወይ መን ከም ናይ ወርሒ አምላክና ዝዓይነት እዮም ትርጉምዋ ዘሎ ከምኡ አዛርያ ማለት አዛር እያ ይህዋ ይሕግዝ ይረድእ ማለት እዩ ሽሙ ሽዑ እንታይ ገይሮም አንሶም ግና ናብቲ ሓደ ካብቶም ዘምልኽዎ አምላክ ናይ ጥበብን ናይ ክእለትን አምላክ ናይ ጥበብ አምላክ ዝብሎ ዓይነት አምላክ ናቡ ወይ ኔጎ ዝብሎ ኣሎ ሽዑ እንታይ ዝቅይሮ ዘሎ ቅድም እግዚአብሔር ረዳአይ ዝነበረ ስሙ ናምንታይ ይቅይርዎ ኣሎ ናብ ናይ ኔጎ ወይ ናይ ናቡ አገልጋሊ አብዴ ኔጎ ማለት አብድ ባሪያ ወይ ከምዛ አገልጋል ማለት ኔጎ ከዓ እትናታቶም ናይ ጥበብ አምላክ ዝብሎ ማለት ስለዚ ስም ከምዚ ገይሮም ከማን ዝገበሩሉ ጋጣሚታት ኣሎ ማለት ስለዚ ምንታይ ዝክል ነገርኩም ዘለኹ መስለኩም እግረ መንገድና ብዛዕባ ስም እግዚአብሔር ክንመሃር እንከለና እግረ መንገድና ብዛዕባ ስም ከማን ክነውፅእ እንከለና ክትንቀቕ ከም ዝግባአና እዩ ኣብዚ ሕጂ ግዜ ስም ክነውፅእ እንከለና ዝበዝሕ ሰብ ጥንቃቐ ኣይገብርኒ ምናልባት በቲ ዘሎ ቴክኖሎጂ ተሓጊዝና ማለት ኣብ ሕክምናዊ መሳርሒ ስለዘሎ ኣልትራሳውንድ ስለዘሎ ኣቀዲምና ውላድና ጾቱ ስለንፈልጥ መዓስ ከም ዝውለድ ስለንፈልጥ ዝበዝሕ ግዜ ውላድ ከይተወልደን ኩሉ ያማን ስም ንመርፅ ወላ ከማንሲ ኣብ ካልእ ሳሳይ ወርሒ ስም ነውፅ ሰባት ኣለና ሽዑ ጾታ ምስ ፈለጥና ሽም ንመርፅ ስም ምረፅ ተባሂሉ ኩሉ ሰብ ነገር ኣብ ቤተ ክርስቲያንና ግና ከምኡ ይኮነን ትሕጊ ነይሩ ኣብዚ ሕጂ ሰዓት እንታይ ንገብር ዝበዝሕ ሰብ ሽም ክመርክ ደልን ከሎማ ፍልይቲ ክትኮነለይ ወይ ፍሉይ ዓይነት ኮነለይ ኢልና ሰብ ዘይተፀዋዓሉ ዝብላ ኣጉል ኣዛረባ ኣካይዳ ኣለና ሽዑ ስም ክነውፅ ኢልና ብዙሕ ስም ክንመርፅ እንከለና ብዙሕ ጌጋታት ንፍጽም ኢና ገሊያ ስም አምላክ ንህብ ብዙሓት ኣሎ አዶናይ እንዳበልና ስም ንደቅና ንህብ ሽዑ ሰብ ስም አምላክ ንውላድካ መስሃብካሲ ክቀጽዖን ከለኻ ስዲ ወይ ገለ ክትብሎን ከለኻ ስም እግዚአብሔር እንዳጸዋዓኻ ስዲ ክትብሎ ይትኽእልኒ አዶናይ ዝበሃል ውላድ ሃሊካሲ ኣታ ስዲ እንድሕልካዮ ወይ እዚ አዶናይ ስዲ እዩ ተልካሲ እንታይ ሃትገብር ዘላ ንስም እግዚአብሔር ብዘይግባእ ተቃላለኻ ስለዚ ስም አምላክ ዘሎም ስም ንህብ ሰባት ኣለና ገሊናኻ መስማር ሽም ነውፅ ሰባት ኣለና ገሊናኻ ንእምነትና ዘይውክል መንፈሳዊ መስረት ዘይብሉ ፈጠራዊ ስም ነውፅ ሰባት ኣለና ከምዚ ካብ ናይ ኩዕሶ እግሪ ተጻወቲ ካብ ናይ ፍሉጣት ፊልም ዝሰርሑ ሰባት ካብ ናይ ፍሉጣት አርቲስት ነውፅ ስም ነውፅ ኣለና ከምኾነ ይብሉን እዚ ናይ ቤተክርስቲያን ሕጊ ይኮነን ገሊናኻ ከምዚ ብድዕ ወይ ጎይትነት ዘሎ ኣስማት ከምዚ ከም በዓል ንጉሶም ኣሸብር
يحفرهم أرعادهم زعينتو سم نوص سوات كالنا إزي كريستيانو سم هيكونن كم زعين سم كنوصا يقبأناني كم زوي ولا خمزي لعل كل خد كون اللي زعينتو سم ندك استخا نوصينا ግን ከምኡ ኾነ ይብሉን ወይ ከዓ ገለገለዋንካ ከምዚ ምምራር ዘለዎ ስም ኣሎ ወይ ከዓ ንመን ራሄል ንወዳ ቤንዖኒዛ ዘውፃአትሉ ከምዚ ናይ መከራ ውላደይ ዝዓይነት ያውፅአትሉ ከምኡ ክነውፃ ይግባአናኒ ገሊና ከዓ ኣብ መጽሓፍ ቅዱስ ተረኽበ ኢልካ ዝወፅ ስም ኣሎ ብዙሕ ገርመኩም ኣብ መጽሓፍ ቅዱስ ኩሉ ዘሎ ኣብ መጽሓፍ ቅዱስ ዘሎ ስም ኩሉ ጥዑይ ኣይኮነን ኣነ ምሳይ መተዓልምተ ዝነበረ ኣብ ሳዋን ነይሩ ኤሳው ሽሙ ወዲ ኤሳው ዝበሃል መተዓልምት ነይርኒ ሃማ ሕጂሲ ኣብ ናይ መጽሓፍ ኣስቴር ሕማቕ ታሪክ ዘለዎ ሰብ እዩ ሕጂ ኣብ መጽሓፍ ውስጥ ተረኽበ ኢልካ ስም ኣይተወፅን ኣብ መጽሓፍ ውስጥ ተረኽበ ኢልካ ከማን ናይ ከምዚ ክቡር እምኒ ከምዚ እምኒ ናይ እምኒ ስም ነውፅ ሰባት ኣለና ከምኡ ክኸውን ይብልና ንገሊና ከዓ ስም ክርስትና ህይወትና ዘይውክል ንክርስቶስ ዘይውክል ስም ነውፅ ሰባት ኣለና ለዚ ከምዚ ዓይነት ስም ክነውፃ ይግባና ንዝግረ መንገድና ክነግረኩም ስርዓት ቤተክርስቲያን እንታይ እዩ ቆልዓ ምስ ወለድካ ካህን ናብ ገዛ ክጽልይሉ ክመጽእ እንከሎ ሽዑ ወለዲ ምስ ካህኖም ተላዚሞም ስም ከውፁ ዝግባእ ቀደም ኣብ ሻምናይ መዓልቲ ሽም ዝወፅ ነይሩ ይዝበሃል ሽዑካ ተካህን ምስ መፀ እቲ ካህን ናይቲ ገዛ ታሪክ ንእምነት ዘማእኸለ መዓዝ ተወሊዶም ሓቲቱ ንኩል ነገር ንኣብነት ግዜ ትንሳኤ እንድሕር ኮን ከምዚ ሕጂ ዘለና እዋን ግዜ ትንሳኤ እንተኮይኑ ንውላድካ ገብረ ትንሳኤ ወይ ኣናስታስያ ከምዚ ሽም ክትህብ ጥዑም ኣስማት ኣሎ ኣብ ንቤተ ክርስቲያን ዝውክል ኣስማት ኣሎ ንእግዚአብሔር ክብሪ ዝህብ ስም ከምዚ ገብረ ወይ ከኣመተ እግዚአብሔር ኣመተ ኢየሱስ ወይ ዘክርስቶስ እዝጋኣምን መማሃርተኝ ያራትን እዝጋኣምን ሽማ ንጎይታ ይኣምን ማለት ሽም ከምዚ ክወፅእ ኣለዎ ካለ ከዓ ኣብ መጽሓፍ ቅዱስ ዘሎ ኣስማት ግን ከዓ ድሕርቶም ሰባት ሰናይ ታሪክ ዘለዎም ኣስማት ከም በዓል ዳንኤል ኤርሚያስ ኣስቴር ራሄል ዝዓይነት ስም ክነውፅእ ክንክል ኣለና ወይ ከዓ ስም ቅዱሳን ስም ሰማዕታት ከም በዓል ጊዮርጊስ ከም በዓል ወይ ከዓ ናይ ቦታትና ከም በዓል ባሲሊዮስ ወይ ኣዲታትና ከም በዓል ሃና ከም በዓል ሶፊያ ሰማዕት ኮይና ሰለስተ ደቃ እዛ ሶፊያ ትበሃል ኣደ ሰለስተ ደቃ ኣስማቶም ሰለስተ ዋልድ ደቃ እምነት ተስፋ ፍቅሪ ፒስጢስ ኣላጲስ ኣጋጲስ ስሞም ነይሮም ኣርባዕትዮም ራብዓዮም ኣዲዮም ማለት በሰማዕትነት እዮም መይቶም ናይዞም ከምዚ ዓይነት ኣስማት ዘለዎ ስም ክነውፅእ ንኽእል ኢና ወይ ከዓ ክርስቲያናዊ ክብርታትን ሓሳባትን ዝገልጽ ስም ከምዚ ፍቅሪ ብርሃን ጸጋ ሰላም ሓጎስ ደስታ ሰናይ ከምዚ ዓይነት ነገር ስም ክነውፅእ ኣለና እምበር እዚ ካብ ዝተረዳእና እዚ ግነ መንገድና ካብ ዝተረዳእና ናይ እግዚአብሔር ስም ክመጽእ እንከሎ ግና ንሕና ኣብ ልዕሊ እግዚአብሔር ስልጣን ስለዘይብልና ማንም ሰብ ንእግዚአብሔር ኣምላኽ ስም ኣየውፅኣሉን እግዚአብሔር ባዕሉ እዩ ስሙ ባዕሉ ገሊጽልና ሕጂ ነቶም ስልጣን ዘለና ኣካላት ወላዲ ንውሉዱ ስልጣን ስለዘለና መዝነት ስለዘለና ስም ነውፅና ዝገርም ግና መጽሓፍ ስነብብን ከለና ግና ንእግዚአብሔር ኣምላኽ ንሕና ስም ኣይሃብናን ባዕሉ እዩ ስሙ ገሊጽልና ኣበይቴልና ኣብ ዘጸአት ምዕራፍ 3 ክነብብን ከለና እግዚአብሔር ኣምላኽ ንሙሴ ኣብታ ትነድድ ቆጥቋጥ ምስ ተገልጸሉ ሙሴ ከዓ ናብ እግዚአብሔር ኣምላኽ ቀሪቡ ምስ እግዚአብሔር ኣምላኽ ምስ ተዛረበ እግዚአብሔር ኣምላኽ ንህዝበይ መከራ ሰምዐ ንህዝበይ ከድሕን ወሪዳ ኣለኹ እሞ ንዓኻ ክልእኸካየ ከድካን ህዝበይ ካብ ናይ ግብፅ ባርነት ሓላኽ ተወፅኦም ኢኻ ኢሉ ንሙሴ ምስ ለኣኾ ሙሴ እንታይ ኢልዎ እምበኣር ከይደ ነቶም ህዝበይ ክነግሮም መን ልእኽካ መን ኢኻ እንተበሉሲ መን ይኽብሎም መን ኢኻ ንስኻ መን ክብሎም ስምካ ኢልዎ ሽዑ ኣምላኽ ከዓ ይብል ትጽሑፍ ከምዚ ይብል ኣምላኽ ከዓ ንሙሴ እቲ ዘለኹ እየ ዘለኹ በለ ድማ ደቂ እስራኤል እቲ ኣለኹ ናባኻትኩም ለኣኸን በሎም ኣብ ግእዝ ኣነ ውእቱ ዝሃሎ ከመዝ ትቤሎም ለደቂ እስራኤል ዝሃሎ ፈነወኒ ሃቤክሙ ሽሙ እዚያታ ዝዓበየ ስም ናይ እግዚአብሔር እያ ሽዑ ድሓር ጽኒሕ ኢሉ እንታይ ይብላ ትጽሑፍ ኣምላኽ ኣቦታትኩም ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ ለኣኸን በሎም እዋ ኣምላኽ ኣቦታቶም ግን ስመይ ግና እቲ ዘለኹ እየ ዘለኹ በሎም ኢሉ ሕጂ ዛ ስም እዚኣ ኣብ ናይ ዕብራይስጢ ኤሸርያ ትብል ብናይ ዕብራይስጢ ብናይ ግሪክ ከዓ ናይ ሰብዓ ሊቃውንት ክትጽሓፍ ከሎ ዛ ጽሑፍ እዚኣ ኤጎ እሚ ሆኦን እያ ትብል ኤጎ ኤሚ ሆኦን እዩ ብዙሕ ግዜ እንታይ ግበሩ መስለኩም ኣብ ናይ ጎይታ ኣምላኽና መድሓኒናን ኢየሱስ ክርስቶስ ስእሊ ናይ ቤተ ክርስቲያን ድሕሪኢኹም ኣብ ናይቲ ብድሕሪኡ ዘሎ ናይ ጽድቂ ኣኽሊል ኣብ ድሕሪኡ ሰለስተ ናይ ግሪክ ፊደላት ኣለዋ እተን ሰለስተ ፊደላት ሆኦንኤን እቲ ትርጉሙ ከዓ እቲ ዘሎ ማለት እዩ ብፍላይ እዚኣ ታሪክ እዚኣ ምስ ናይ ምዕራፍ ዮሐንስ ወንጌል ምዕራፍ 8 ንሕና አንቢብኩማ ካቶም ኣይሁድ ንጎይታ ኣምላኽና መድሓኒናን ኢየሱስ ክዛረቡ ክሓትዎ እንከለዉ
ንስኻ ዶ ቅድሚ አብርሃም ኔርካ ኢኻ 50 ዓመት ዘይመልአካ 40 ዓመት ዘይመልአካ ንስኻ ቅድሚ አብርሃም ኔርካ ምስ በልዎ ብሓቂ ኣብለኹም ኣነ ቅድሚ አብርሃም እቲ ዘለኹ እየ ኢልዎ ኣነ ቅድሚ አብርሃም ከም ዘለኹ ኢልዎ ኣብቲ ፍቅዲ 57 አይሁድ ከዓ ገና 50 ዓመት እኳ ዘይገበርካስ ንአብርሃም ዶ ኸሪኢኻ ኢኻ በልዎ ኢየሱስ ከዓ ከም ዝበሎ ኣነ አብርሃም ከይተወልደ ከም ዘለኹ ብሓቂ ብለኩም ኣለኹ ሕጂ ኣብ ትግሪክ ተንቢብኩሞ ልክ ከምታ ኣብታ ናይ ዘጻት ምዕራፍ 3 ዘላ ኤጎ ኢሚ ሆኦን እዩ ዝብሎ ከም ዘለኹ ያ ሕጂ ዘለኹ ናይ ጎይታ መድሓኒትና ኢየሱስ ክርስቶስ ሽሙ ያ እዛ ስም እዚኣ መለኮታዊ ስም ናይ እግዚአብሔር እዮም ዝብልዋ ቦታትና እዚኣ ብዕብራይስጢ እዛ ይህዋ ትብል ስም መበገስያ ካብዚያ እዛ ጀሆቫ ወይ ከዓ ይህዋ ትብል ስም ካብዚያ መበገስያ ኣብ ናይ ዕብራይስጥ YHWH ዮድ ሄ ቫ ሄ ይትርጉሙ እቲ ናቱ ፊደል ክጽሓፍ እንከሎ ቫውል ዘይግበሮ ወይ ከዓ መናብብቲ ከይተገብሮ እዩ ሽሙ ዝጽሓፍ ነይሩ እዛ ስም እዚኣ ክብርቲ ስም ስለዝኾነት ቀደም ኣብቲ ናይ ሕጊ ማለት እዩ ኣብቲ ናይ ኦሪት ቀደም እቲ ሊቀ ካህናት ኣብ ዓመት ሓንሳብ ንኩሉ ህዝቢ ከተዓርቆ እንከሎ ኣብ በዓል ዮም ኮፑር ሸዓ መዓልቲ ኣብታ መዓልቲ ምትዕራቕ ጥራ እዩ ሽም ነዛ ስም እዚኣ ዝጽዋዓ ነይሩ ክሳዕ ክንዲዚ ነዛ ስም እዚኣ ይጥንቀቁላ ነይሩ እምበርከስ እዛ ስም እዚኣ እዛ ስም እዚኣ እዛ ዘንበብኩልኩም እዚኣ ስም እዚኣ ኣብ ናይ ኦሪት ነንብብን ከና ልዕሊ ካብ 5000 ክሳዕ 7000 ልዕሊ 7000 ግዜ እዛ ስም እዚኣ ኣላ ግን እዛ ስም እዚኣ ክጽውዕዋ ስለዘይደለዩ መብዛሕትኦም እንታይ እዮም ገይሮም ኣብ ክንድታ እዛ ስም እዚኣ እዛ ኤጎ ኢሚ ሆኦን ትብል ዘላ ስም ኣብ ክንድንዓ ወይ ከዓ እዛ ያግቬህ ወይ ከዓ ይህዋ ትብል ስም ኣብ ክንድኣ እንታይ እትዮምላ አዶናይ ዝብል እዮም ተኪዮማ ሽዓብ ኣብ ልክዕ ሳምት መጽንከል አዶናይ ጣይ እንዳበልጹ ኣምበር ነታ ስምታ ክትቀሙላ አይደሉ ነታ ይህዋ ወይ ከዓ ነታ ያግቬህ ትብል ስም ክትቀሙላ አይደለዩን ምክንያቱ ክሳዕ ክንዱ በቃ ነቲ ስምቲ ጥንቀውሉ ነይሮም ማለት እዩ እዛ ይህዋ ትብል ስም ኣብቲ ናይ ግእዝ ክትርጎምን ከላ እታ እግዚአብሔር ትብል ኣጻውዓ ነዚኣ ያ ተኪኣታ ነዛ ያግቬህ ትብል እዛ ትርጉማ እንታይ ማለት ያ ንምንታይ እዩ እግዚአብሔር ኣምላኽ እቲ ዘለኹ እየ ዘለኹ ዝበሎ እንታይ ማለት እዩ ትርጉም እንታይ ይብሉ ቦታትና ብዛዕባ ዝከረዱና እንከለዉ ሕጂ ሕሰቦ መጀመርታ ነገር ታስም ንዘይርድኦ ሰብ ቁሩብ ተደናገረክ ያ እምበርከስ ሓደ ሰብ ስምካ ሓይትካ ስም ድሓይትኩም ሲ ኣነ እቲ ዘለኹ እየ ክብል ኣይክእልኒ ኣነ ምክንያቱ ንምንታይ እዩ እግዚአብሔር ኣምላኽ እቲ ዘለኹ እየ ወይ ከዓ ኣነ ውእቱ ዝሃሎ ዘለኹ እየ ዝብሎ ዘሎ እንታይ እዩ ምክንያቱ ኩላትና ንናይ ህላወና ምክንያት ኣለና ንሕና ንህላዊና ምክንያት ኣለና ንዓይ ንህላዊ ወለደ እዮም ንወለደይ ምክንያቶም ወለዶም እዮም ምሽ ኮሙ ምክንያት ኣለና ዓዲ ምክንያት ኣለካ ምሽ ወይ ከዓ ንዓኻ መግለጺኻ ወላ ወለድኻ ወዲ መን ኢኻ ትብሃል ወዲ ክርስቶስ ትብል ኣብይ ዓድኻ ኣብ ከምዚ ወዲ ዓዲ ከምዚ ትብል ኣብይ ሃገርካ ወዲ ከምዚ ሃገር ትብል ምሽ መለለይ ነገራት መግለጽ ዝኾነስ ከም ተዛማዳዊ መግለጽ ኣለና ንእግዚአብሔር ግና ዝኾነ ዓይነት ተዛማዳዊ መግለጽ የብሉን ንህላዊ ምክንያት የብሉን በርከስ ንህላዊ በዓሉ እዩ ብባህሪኡ ሁሉ እግዚአብሔር ኣምላኽ ንእግዚአብሔር ኣምላኽ ናብ ህላዊ ዘምጽእ ኣካል የለን ንዓና ወለድና ናብ ህላዊ ምጽኦም ምስ እግዚአብሔር ኣምላኽ ሓቢሮም ስለዝዓየዩ ንእግዚአብሔር ግና ናብ ህላዊ ዘምጽኦ የለን ለዚ ኣነ ውእቱ ዝሃሉ ክብል እንከሎ ኣነስ ዘለኹ እየ ክብል እንከሎ ንዓይሲ ከምዚ መወዳደሪ የብለይን ንዓይ ከምዚ ተዛማዳዊ መግለጽ የብለይን ኣነስ በቃ ብባህሪ ሁሉ ዝኾንኩ እየ ይዝብሎም ዘሎ እዚኣ ተቀዳሚት መግለጽ ብሎ እታ ካልአይቲ እዛ ስም እዚኣ ልክዕ ከምዚ ድሌቱ ዝገብር ወይ ከዓ ነገራት ናብ ህላዊ ዘምጽእ ማለት እውን ትርጉም ኣለዋ ኣብ ናይ ሰዓታት ክንጽልን ከለና ኣልቦ ዘይብሎ ምን ተገበርከ ዘንተ ኣሰርከ ወዘን ነዛ ኣሰኒኻ ነዛ ሓሲርካ ዝብሎ የለን ኩሉ ዝገብር በዓሉ ዝደልዮ ዝገብር ነገራት ናብ ህላዊ ዘምጽእ እዩ ንኮሚና ንጽልያ ዋላ ኣብ ሰዓታትና ክንጽልን ከለና እዚኣ እታ ኮሚና መጽሊና ካብዛ ስም እዚኣ ዝተበገሰት እያ ዝብሉና ቦታትና ስለዚ ናይ እግዚአብሔር ስም ንህላዊኡ ምክንያት ዘይብሉ ንህላዊኡ መረዳእታ መግለጽ ዘይብሉ እዩ ስለዚ ያ እዛ ስም እዚኣ መለኮታዊ ስም ትበሃል ወይ ከዓ እዛ ስም እዚኣ ንኽጽውዕዋ ተሰከም ዝነበረት ንኾምያ ኣብ ናይ ኦሪት ነንብብን ከለና ማለት እኳ ደኣ ከማ እንታይ ይብሉ መስለኩም ገለገሊኦም ከማ ፍላይቶም እዞም ኦርቶዶክስ ጂውስ ዝበሃሉ ወይ ከዓ እዞም ኣኽረርቲ ዝበሃሉ ኣይሁድ እንታይ እዮም ዝገብሩ ነዛ ስም እዚኣ ምን ትኸይጽዋ ሃሸም እትሽም እንዳበሉ ይትኩዋ ታስም ክትርከብን ከላ ኣብ ክንዲ እግዚአብሔር ዝብሎ ኣብ ክንዲታ እግዚአብሔር ትብል ቃል እንታይ ይጥቀሙ እትስም ወይ ከዓ ሃሸም ብዕብራይስጢ ኮሙ ክባርኹን ከሎ ሃሸም ይባርካ እትስም ይባርካ እንዳበሉ ኣብ ክንዲ እትስም ዝጽውዕዎ ነቲ ስምሲ እትስም እንዳበሉ ጥራይሲ
ክሳብ ምትካውን ከም ዝበጽሑ ኣብ ዝተፈላልየ መጽናዕታዊ ነገራት ነገረና እዩ ማለት እዩ ስለዚ ናይ እግዚአብሔር ስም ማንም ሰብ ኣይኮነን ኣውጽኢሉ እግዚአብሔር ስሙ በዓሉ እዩ መንነቱ ገሊጽልና ክገልጽልና እንከሎ ከዓ ነትናቱ መንነት ነትናቱ ባህርያት ዝገልጽ ስም እዩ ዘሎ ስም ማለት ስሙ ከዓ ነገራት ናብ ህላው ዘምጽእ ንዑ ናብ ህላው ዘምጽኡ ማንም ኣካል ከምዚ ንህላው ምክንያት ከም ዘይብሉ ግን ንኩላትና ግና نهلاونا مخنيات نسو كم زخونة تجلس أباي أملاكويت سميازي أسميزيا حد خبتاسوس جلس أمات كمان أبكالتنا ببنكلنا خا إجزاير أملاك أمور أوريتنا ببنكلنا نإجزاير أملاك سم تفلا عليه أسمات الله نابنت أدوناي كم تعنتو زبلكم أدوناي مالت قويتا مالتي بإبرايستي قويتا مالتي الشاداي كا إلان صوعنا كل زخيل أملاك مالتي كل زخيل بالشاداي إلهيم كمان شمويو ترجمو كم إجزاير فتاة ماتي أبكالتنا ببنكلنا إجزاير أملاك إجزاير تصاد كم زخونة إجزاير فواس كم زخونة في الأبزي إجزاير أنا إجزاير فواسي خايب الأبزي أوريتنا ببنكلنا كال السمكة إجزاير تصبعات يبحال تصبعات زبل ترجمو أبناي تميت إساياس معرفش نشتغل كنا ببنكلنا إساياس زرعي وبرعي إجزاير أملاك زفان مقدس ملي ومصرعي وتم شدش تاخنا فمسرافين نحدهم كمسكنون كله قدوس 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 إجزاير تصبعات إجزاير قويتا سراوت ناي سراوت قويتا إخا إلو يمزا مسكنون يرومي زبل أوريت تميت إساياس معرفش شدش تزللنا مالك لازم إجزاير نتناتو فراد حقنيا فراد كم زخونه صدقي كم زقلص كم زخونه اسمات الله بتفل عليه بزحات اسمات الله أوريتنا ببنكلنا كله تو اسمات كنا نتنسو زغبرو نغرات مغلص እዩ نتسو زغبرو نغرات نتناتو ناي حيلو ناي كبرو مغلص اسمات الله بو نصينا بتفلالي صلوتنا كمان كومون دايلنا دابلنا صو كنصوعن كلا اب حدشنا كنمصن كلنا خا اتا اب اوريت ادونايز نبرت بغريك كيريوسيا اب حدشنا كنمصن كلنا تا غويتا تبل قال ماتيا اب حدشنا كنمصن كلنا تي እግዚአብሔር ወልድ ወልደ እግዚአብሔር ስጋ ለቢሱ መጽኡ ካብ ድንግል ማርያም ዝተወልደ ሽሙ አምላክ ምሳና ስለዝኾነ ወይ ከአምላክ ምሳና ሰብ ስጋ ሰብ ለቢሱ ከማና ሰብ ስለዝኾነ አማኑኤል ተባሂሉ እዩ ቃል ናይ ካብ እግዚአብሔር አቦ ዝወፀ ቃል ስለዝኾነኻ ቃል ተባሂልት ቃል በመጀመርታ ነበረ ቃል አምላክ ነበረ ቃል ስጋ ኾነ ብለና ዮሐንስ ምዕራፍ 1 ኣብ ራእይ ዮሐንስ ነብብን ከለና አልፋን ኦሜጋን ተባሂሉ እዩ መጀመርታን መወዳእታ ማለት አልፋ ናይ ግሪክ ተቀዳሚት ፊደልያ ኦሜጋ ከዓ ታናይ መወዳእታ ፊደል ናይ ግሪክ ለዚ ናይ ኩሉ ነገር መጀመርታ መወዳእታን ሸብ ንሱ ይበቃ ናይ ኩሉ መጀመርታ ንሱ ናይ ኩሉ መወዳእታ ካንሱ እዩ ማለት እንታይ ማለት ይግናዝ ማለት ግና ንዑ መጀመርታ አሎ መወዳእታ አሎ ማለት አይኮነን እንታይ ዳ ንሱ ስኒ ናይ ኩሉ ነገር መጀመርታ ናይ ኩሉ ነገር መወዳእታንስ ንሱ በዓሉ ምዃኑ ማለት እዩ ካለ ምሳና ስጋ ሰብ ለቢሱ መጽኡ ምእንታና ገዛ ሰብነቱ መስዋዕት ኪሩ ስለዝወፈየኻ ገንሸል እግዚአብሔር ናይ እግዚአብሔር ገንሸል ተባሂሉ ተጸውዒ እዩ ልዕሊ ኩሉ ግና እግዚአብሔር አምላክ አብን ወልድን መንፈስ ቅዱስን ዝብል ልዑል ስም ከአለና ጎይታ አምላክና መድኃኒና ኢየሱስ ክርስቶስ ማቴዎስ ወንጌል ምዕራፍ 28 ቁጥር 29 ኪዱ በስመ አብን ወልድ መንፈስ ቅዱስን ንኩሎም አሕዛብ እንዳጥመቅኩም በመባል بسم آبن ولد منفس قدس منبال ناجزاوي تزلع على سمو آبن ولدن منفس قدسن نخانقا أبوتاتنا ينيرونا قدس إفريم سراو كم زيبل ناجزاوي هير فتصم أسماتو يبل ناجزاوي هير فتصم أسمات الله ناجزاوي هير كا نعنا كأربنا إلوه كا نعنا كردعنا إلوه كا نفتنا ودرجة وريدو كا ዝጥቀመሉ ወይ ከዓ ዝረኸበሉ ስም አለው ይብል ነቲ እቲ ፍጹም መወዳደርቱ ዘይብሉ አስማት ብሎ ተቀዳሚት ዘሃሎ ትብል ስም ታንቶ ዘራና ያማትያ ንሳ ናይ እግዚአብሔር አምላክ መወዳደርቱ ዘይብሉ ታፍጹም ስም ያይብላ ተኻሪትኻ ኣብዝንታ እየትወላ ፈጣሪ ታፈጣሪ ትብል ስም ናይ እግዚአብሔር ካብቶም ፍጹማት አስማቱ ያይብል ሽዕ ምዝየን ግና ተንቀድን ይብለን እግዚአብሔር ታፍጹም ስሙ ግና አብን ወልድን መንፈስ ቅዱስ ይብል እዚየን አስማት እዚየን ፍጹም ስም እየን ካልኦት አስማት ይብል ንግብር እግዚአብሔር ዝገልጻ አስማት እየን ናይ ልቃሕ አስማት ይብለን ናይ ልቃሕ አስማት ማለት ንዓና ከረዲ ኢሉ ወይ ከዓ ናፍናትና ደረጃ ለጠቂሉ ዝጥቀመሉ አዛርባ እዩ እንታይ ንምንታይ ናፍናትና ደረጃ ወሪዱ ምሳና ርክብ ምሳና ዝምድና ምሳና ፍቅር ዝመሰረተሉ መገዲ አጻውዓ አለው ከም ዝሕጂ አንቶ ዝራናዮ ኤልሻዳይ አዶናይ እግዚአብሔር ፈዋሲ እግዚአብሔር ጸባኦት ንብሎ ዘአስማት ዝኹሉ ማለት ቅዱስ ዲዮናስዮስ አሪስፋጎስ ካው የካዝን አሪስፋጎስ ነበረ ዲዮናስዮስ ካንታ ይብል በትናት ህይወት ከልብሰና
ነትናትና ቋንቋ ተላበሰ ይብል ናትና ቅርጽ ለቢሱ ስለዝመጽእ ከዓ ከምቲ አቦ ምስ ውላዱ ዝዛረብ ብናይ ቆልዓ ልሳን ተዛረበና ብምባል ናይ እግዚአብሔር አምላኽ አስማት ብናይ እተን ናይ ልቅ አስማት ሲ ወይ ካልክ ከምትና ኤፍሬም ሰራው ሲዒቡ ይሱ ዲዮናስዮስ ኮም ዝገልጾ እንታይ ዝለና ብዚ ልክ እዘን አስማት እዘን ናይ እግዚአብሔር አምላኽ ንዓና ክራኸብ ኢሉ ዝጥቀምላ አስማት ሲ ልክ ከምዛ ሓደ አቦ ምስ ውላዱ ክዛረብ እንከሎ ልክ አቦ ምስ ውላዱ ብናይ ቆልዓ ልሳን ከም ዝዛረብ ኮሙ ገይሩ ንዓና ክረድ ዝጥቀምለና አስማት ይብል ለዚ ናይ እግዚአብሔር አስማት ክንድዝ እዩ ዝነገረና ማለት ቅዱስ ኤፍሬም ከዓ ካልአብ ካልኻ እንታይ ይብል ለተን ፍጹማት ቅዱሳን አስማት አምላኽ ተኸናኸኖ ይብል ንሓደ ካባታቶም እንተ ሓድካ ሽዑ ኩላቶም እዮም ዝፈርሱ ነፍስ ወከፍ ንሓድ ሕዱ ተኣሳሰር እዩሞ ከምቲ ዓዓኑት ንዓለም ኩሉ ዝድግፍ ከምኡ ከዓ እዘን ፍጹማት አስማት ናይ እግዚአብሔር አምላኽ ንኩሉ ነገረ መለኮታዊ ነገራት ዝሕዛ አየንሞ ተጠንቅቀለን እዘን አስማት እዚአን እዘን አብን ወልድ መንፈስ ቅዱስ ዝብላ አስማት ተጠንቅቀለን ይብል ለዚ ክንጥቀቀለን አለና እዚ ሁሉ ነገራት ዝገልጽልና ዘሎ አቦታትና አንታይም ዝገብሩ ዘሎ መስለኩም ስም ናይ እግዚአብሔር አምላኽ ክቡር ከም ዝኾነ ናይ እግዚአብሔር ስም ከም ተላገርና ክሪኦ ከም ዘይግባአና ኩላትና ክንጠንቅቀሉ ከም ዝግባአና እዩ ወላቲ ቅዱስ ዲዮናስዮስ እንታይ ዝብል ንዓናሲ ምእንቲ ህይወት ከልብሰና እዩ ነትናትና ቋንቋ ለቢስዎ ዘሎ ናትና ቅርጽመት ናትና ስጋ ለቢሱ ካብ መጸ በት ንሕና ንጥቀመሉ አዛርባ ቋንቋ ከዓ ክዛረብ ግድ ነበሮሞ እግዚአብሔርካ ብኾም መንገዲ ተገሊጽ እዩ መጽሐፍቲ ግን ይብል ሽዑ ቅዱስ ዲዮናስዮስ ግን ኮሙ ማለት ግና ነዚ ስም ዛቂልካ ኸይትሪኦ ይብል ለዚ ስም እግዚአብሔር አምላኽ ክቡር ስም እዩ ስም እግዚአብሔር አምላኽ ተራ ነገር ገና ሪኦ ይብልና ናይዚ ኩሉ ስም ማሐተም ከዓ ድሓስጋ ለብሰብ ለቢሱ መጽኡ ከማና ሰብ ኮይኑ መጽኡ ናትና ስጋ ለቢሱ መስመጽኻ እዚ ስም እዚ ስም አቦ ስም እግዚአብሔር አምላኽ ንዓና ገሊጽና ስም ናቱ ስም ወልደ እግዚአብሔር ስሙ ገሊጽና ስም ናይ ባህር ህይወት ዝኾነ ስም መንፈስ ቅዱስ ካ ገሊጽና ስም ከዓ አብን ወልድን መንፈስ ቅዱስ ስጋ ለቢሱ ስለዝመጸ ወልደ እግዚአብሔር ናይ እግዚአብሔር ወልደ እግዚአብሔር ወደ አምላኽ ኢየሱስ ክርስቶስ ግና ስጋ ሰብ ለቢሱ ስለዝመጸ ግና እዚ ስም እዚ ከዓ እቲ ኢየሱስ ክርስቶስ ዝብል ስም ከዓ ንዓና ናይ ድሕነትና ንዓና ናይ መድሓኒና ንዓና ናይ ድርዕና ንከላኸለሉ ድርዕና ኮይንና ንዓና ናይ ድሕነትና ስም ኮይንና እዩ ግብረ ሐዋርያት ምዕራፍ 4 ፍቅዲ 12 ከዓ ከምኡ ዝብል ብኡክን ድሕን ዝግባእ ካልእ ስም ኣብ ትሕቲ ሰማይ ንሰባይ ተዋህውን እሞ ምድሓን ብሓደ ካልእ ከቶ የልወን ይብል ናይ ኩሉ ናይ ምድሓን ስም ጎይታና አምላኽና መድሓኒና ኢየሱስ ክርስቶስ ናይ ስም እዚ እዩ እዚ ስም እዚ ክቡር ስም እዚ እዩ አላ ፊልጵስ ምዕራፍ 2 ከዓ እንታይ ይብል ፍቅዲ 9 ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድር ዘሎ ኩሉ ብርኪ ይብል ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብረ እግዚአብሔር አቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ አምላኽና ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ከዓ ልዕል ዝበለ ሰሙን ዝሃቦ ይብል ሕጂ እንታይ ይብል ዘሎ ብዚ ቅዱስ ጳውሎስ ኣብ ዝመልእኽቱ እግዚአብሔር አምላኽ ካብ ልዕሊ ኩሉ ዝበለጸ ስም ዝሃቦ ሲ ኩሉ ብርኪ ብስም ኢየሱስ ክርስቶስ ምእንቲ ክንብርከኽ ይብል ካብ ስም እዚ ከዓ ዝዓቢ ስም የለን ይብለና እምበኣር ናይ እግዚአብሔር አምላኽ አስማት ከም ዝጌርና ካብራአናዩ ናይዚ ስም ዝመፈጸምተ ከዓ ድሓስጋ ለቢሱ ሰብ ለቢሱ መጽኡ ጎይታን አምላኽና መድሓኒናን ኢየሱስ ክርስቶስ ስም እቲ ስም ከዓ ልዕል ዝዓብየ ስም እዩ ነዚ ስም እዚ ከዓ ክትቀበሉ ለና ሕጂ እቲ ዝገርምካ ኣዝዩ ንሱ ክርስቶስ ለዝኾነ ኢና ንሕና ከዓ ክርስቲያን ተባሂልና ዘለና ንሕና ሲ እቲ ናይ ድሕነትና ናይ እምነትና መለለይ ዝኾነ ስም ካብ ጎይታን አምላኽና መድሓኒናን ኢየሱስ ዝወሰድናዮ ስም እዩ ብኻልእ ዛረባ ክርስቶስ ወላ ቤተ ክርስቲያን መደብ ክንጅምር ከለኹም አንኮም ኢና ምሽ ንብል ብክርስቶስ ክርስቲያንና ምሽ ንብል ክርስቶስ ለዝኾነ አምላኽና ኢና ንሕና ክርስቲያን ንብሃል ዘለና ለዚ እዚ ስም እዚ ናይ መለለይ ስምና እዚ ስም እዚ ናይ ድሕነትና ስም ኮይንና እዩ ወቅቲ ዝዓብየ ነገር ግና እንታይ እዩ ዝዓብየ ነገር እቲ ንፅውዖ ስም ብእምነት ብተገዳስነት ብትግሃት ብፍርሃት ብልቦና ክኸውን ኣሎ ሮሚ 10 ፍቅዲ 9 ከምዚ ዝብል ብኡ ዝኣምን ዘበለ ኣይሓፍርን ይብል እዩ እሞ ሰብ ብልቡ አሚኑ ይጸድቅ በአፉ ተአሚኑን ይድሕን እዩ ስለዚ ይብል በአፍካ ኢየሱስ ጎይታ ምዃኑ እንተ ነገርካ ብልብኻ አምላኽ ከምዘተንሶ እንተ አመንካ ክድሕን ኢኻ ማለት ነፍስ ወከፍ ስም እግዚአብሔር ዝጽውዕ ዘበለ ክድሕን እዩ ንሱስ ሓደ ጎይታ እዩ እቶም ዝጽውዕዎ ኩሎሙን ሃብቶም እዩ እሞ ኣብ መንጎኡ አይሁድን ጽራውያን ሌላን የልቦን ይብለና ንሕና ሕጂ ከም ክርስቲያናት ነዚ ስም ዝጽየሩና ኣለና ብክርስቶስ ክርስቲያን ስለዝተባሃልና ስለዚ ነዚ ስም እዚ ብዝበቅ መንገዲ ክንነብር ኣለና እቲ ቀዳመይቲ ናይዛ ሓግዝ እዚኣ ዝዓበየት መልእኽቲ እዚኣ እምበኣር ብክርስቶስ ክርስቲያን ከም ዝተባሃልኩም ነቲ ስም እቲ ብዝበቅ መንገዲ ክትነብሩ ኣለኩም እዩ ጅናብ ካልኣይ ክፋል ትምህርቲ ክንሓል
እንዘንብል ኢንታጐል እንዘንብል ኢንታጐል እንከብካበ ወልዳ ለድንግል እንከብካበ ወልዳ ለድንግል እንከብካበ ወልዳ ለድንግል እንከብካበ ወልዳ ለድንግል